ብዓለም ደረጃ ንዝተፈላለዩ ኣማልኽቲ፣ ጣኦታት፣ ንሓደ ሓርበኛ ይኹን ጅግና ውልቀ ሰብ፣ ከምኡውን ምልክት ዕላማን ሰናይ ድሌትን ዝኾኑ ሓወልትታት ምስራሕ ንቡር እዩ። ገለ ሓወልትታት ምጡን ግዝፊ ክህልዎም እንከሎ፣ ስሕት ኢሉ ግን ኣዝዩ ዝተጋነነ ግዝፊ ዘለዎም ሓወልትታት ይረኣዩ እዮም። ኣብዛ ዓለም እቲ ዝዓበየ ሓወልቲ ዝበዝሐ ህዝቢ ናይዛ ንነብረላ ዘለና ፕላኔት ኣይፈልጦን እዩ። ምኽንያቱ ንልዕሊ 75 ዓመታት ጌና ኣብ መስርሕ ስለ ዘሎ። እምበኣርከስ ኣብዛ ምድሪ እቲ ዝዓበየ ሓወልቲ The Crazy Horse Memorial ወይ ሓወልቲ ናይቲ ዕቡድ ፈረስ ዝበሃል ኮይኑ፣ ኣብቲ ብብላክ ሂልስ ዝጽዋዕ ጎቦታት ናይ ካስተር ካውንቲ ዝበሃል ዞባ ናይ ክፍለ ሃገር ሳውዝ ዳኮታ ኣብ ሕቡራት መንግስታት ኣሜሪካ ተደኲኑ ይርከብ። እዛ እቲ ዕቡድ ፈረስ ትብል ስም ናይዛ ሓወልቲ ሚስሊዲን ወይ ኣደናጋሪት ክትከውን ስለ ትኽእል፣ ዝሓሸ መረዳእታ ንክህልወና ናብ ሓቀኛ ዛንታን ኣመጻጽኣን ናይቲ ሽም ክንኣቱ ኢና። ኣብ ታሪኽ ናይ ኦግላላ ላኮታ ዝበሃሉ ተባዓት ቀቢላ ናይ ቀያሕቲ ህንዳውያን፣ ብናቶም ላህጃ ታዡንግኤ ዊትከኤ ዝስሙ ሓያል፣ ደፋር፣ ጨካንን ዘይጸዓድን፣ ኣብ ፈረሱ ተወጢሑ እናጋለበ ንቀቢልኡ መሪሑ ኣንጻርቶም መሬቱ ክጉብቱ ዝመጹ ጸዓዱ ኣሜሪካውያን ኣብ ብዙሕ ውግኣት ዝተሳተፈን፣ ብፍላይ ኣብ 1876 ኣብቲ The Battle of the Little Bighorn ዝተባህለ ደማዊ ግጭት ዓቢ ዓወት ዝተጎናጸፈ ሓርበኛን ርስቱ ንምክልኻል ድሕር ዘይብል በዓል ዝናን ተቓላሳይ ነይሩ። መዓስ እዚ ጥራይ፣ ታዡንግኤ ዊትከኤ ንዝኾነ ኣብ ውግእ ዝማረኾ ጻዕዳ ኣሜሪካዊ ይኹን ኣባላት ናይ ካልኦት ኣንጻሮም ዝኾኑ ቀቢላታት ብዘይ ንሕስያ ብኣሰቃቒ ኣገባብ ቆርበት ናይ መንበስበስትኦምን ጨጉሮምን ብኣስካሕካሒ ኣገባብ ብኻራ ሓግሒጉ እናሳቐየ ይቐትሎም ብምንባሩ፣ ብቀቢልኡ ይኹን በቶም ኣንጻሩ ዝነበሩ ጸዓዱ ኣሜሪካውያን ፍርሒ ዝዓብለሎ ዓቢ ክብሪ ክረክብ ኣኽኢልዎ እዩ። በዚ መሰረት ድማ ኣባላት እቶም ኦግላላ ላኮታ ዝበሃሉ ቀቢልኡ ኣብ ፈረሱ ተወጢሑ እናጋለበ ኣብ ቋሕ ሰም ካብ ዓይኖም ክስወርን ጸዓዱ ኣሜሪካውያን ጎቲቱ ክመጽእን ስለ ዝዕዘብዎ ዝነበሩ እዮም ኣድናቖት ብዘስምዕ ቃና እቲ እኳ ጽሉል ፈረሱ እናበሉ ዝጽውዕዎ ነይሮም። እዛ እቲ ዕቡድ ፈረስ ትብል ስም ናይዛ ሓወልቲ ድማ ካብኡ ዝረዓመት እያ። ስለዚ ቀያሕቲ ህንዳውያን ድሕሪ ሞቱ ነዚ መወዳድርቲ ኣልቦ ሓርበኛኦም ዝበቅዕ ታሪኹ ንኸይርሳዕን ንክብሩ ኣጉሊሑ መንነቶም ዘድምቕን ሓወልቲ ከም ዘድሊ ክዛተዩ ምስ ጀመሩ፣ ኣብ 1948፣ ማለት ልክዕ ቅድሚ 77 ዓመታት፣ ሓደ ካብቶም ዕድመ ዝደፍኡ ሓለፍቲ ናይዞም ቀቢላ ዝነበረ ሓለቓ ሄንሪ ስታንዲን ቢር ንኮርዣክ ዚዮልኮውስኪ ዝተባህለ ናይ ፖላንድ መበቆል ዝነበሮ ኣሜሪካዊ ኣብቲ ጎቦ ብምስሉ ቅርጺ ምስራሕ ክጅምር ተወዓዒሉ ኣፈረሞ። እዚ ፖላንዳዊ ኣሜሪካዊ ነዚ ሓወልቲ ክጅምሮ ዝተመርጸሉ ምኽንያት፣ ቅድሚኡ ኣብ ማውንት ራሽሞር ናይ ኣሜሪካ ተጸሪቡ ዝወጸ ብዓለም ደረጃ ህቡብን ታሪኻውን ዝኾነ ምስሊ ናይ ኣርባዕተ ፕረዚደንታት ኣሜሪካ ኣብ ጎቦታት ኣብ ምቕራጽ ዝተሳተፈን እኹል ተመክሮ ዝነበሮን ወሓለ በዓል ሞያ ስለ ዝነበረ እዩ። እንተኾነ ግን ኮርዛክ ዚዮልኮውስኪ ነዚ ብናይ ሚና ቦምባታት እናፍረሰን እናጸረበን ኣብ 1948 ዝጀመሮ ሓወልቲ እንተነውሐ 30 ዓመታት ጥራይ ክወስደሉ ገሚቱ እኳ እንተነበረ፣ እቶም ቀቢላታት ግን ሓገዝ መንግስቲ ኣይንደልን፣ ባዕልና ኢና ንሰርሖ እናበሉ ቁሩብ ቁራቦ ጥራይ ገንዘብ እናጠራቐሙ ክቕጽሉ ብምውሳኖም፣ ከምቲ ዝድለ ክስጉም ስለ ዘይከኣለ፣ ዚዮልኮውስኪ ስርሑ ከይዛዘመ ኣብ 1982 ብእርጋንን ሕማምን ካብዛ ዓለም ብሞት ተፈልየ። እቲ ሓወልቲ ኸኣ ዘገም እናበለ ክቕጽል ድሕሪ ምጽናሕ፣ ብፍላይ ኣብዚ ቀረባ ግዜ ብናይ በጻሕቲ ማለት ቱሪስት ገንዘብ እናተጠቕመ ጽቡቕ ይግስግስ ከም ዘሎ እዩ ዝግለጽ። ሓወልቲ እቲ ዕቡድ ፈረስ ምሉእ ብምሉእ ምስ ተዛዘመ፣ ናይ 192 ሜትሮ ንውሓት ንጎንን 172 ሜትሮ ቁመት ንላዕልን ሒዙ፣ ካብ ዓለም እቲ ዝዓበየ ተባሂሉ ክብረ ወሰን ክጭብጥ እዩ። ኣብዚ ሕጂ ግዜ ብዓለም ደረጃ ህቡባት ካብ ዝኾና ሓወልታት ሓንቲ ዝኾነት፣ ኣብ ኣሜሪካ ኣብ ከተማ ኒውዮርክ ተደኲና ዘላ ሓወልቲ ሓድነት ወይ ስታቱ ኦፍ ሊበርቲ ብመንግስቲ ፈረንሳ ከም ምልክት ኣርኣያ ናይ ጽቡቕ ዝምድና ንኣሜሪካ ዝተዋህበት ህያብ ምዃና ኸ ትፈልጡ ዶ? ኣብ ፈረንሳ ተሰሪሓ ከተብቅዕ ብሰሪ ዕቤታ ኣካላታ ከፋፊሎም ኣብ ዝተፈላለያ መራኽብ ብምጽዓን እዮም ኣብ ኒውዮርክ ምስ በጽሐት ተገጣጢማ ከም ትትከል ገይሮማ። ኣብ ዓለም ሙሉእ ኣብዚ ሕጂ እዋን ካብ ኩሎም ዝተወድኡ ሓወልታትን ቅርስታትን እቲ ዝዓበየ ሓወልቲ ናይ ሓድነት ዝበሃል ኮይኑ፣ ብምስሊ እቲ ኣብ ቃልሲ ናጽነት ናይ ህንዲ ዓቢ እጃም ዘበርከተ ሓርበኛ ሳርዳር ፓተል ዝተሰርሐን ኣብ 2018 ዝተዛዘመን ሰማይ ጠቀስ ሓወልቲ ኣብ ጉጃራት ተደኪኑ ዝርከብ ሓበን ናይ ሃገረ ህንዲ እዩ። የግዳስ መንግስቲ ህንዲ ኣብ ክንዲ ነቲ ኣብታ ሃገር ዘሎ ሱር ዝሰደደ ድኽነትን ኣዝዩ ዓብዪ ጋግ ዘለዎ ዘይምዕሩይ ናብራን ኣብ ምምሕያሽ ዝጽዕር፣ ነቲ ሓወልቲ ናይ ዓለም ክብረ ወሰን ንምሓዝ ብዝብል ህርፋን ጥራይ ኣስታት ፍርቂ ቢልዮን ዶላር ወይ ልክዕ ንምዃን 422 ሚልዮን ዶላር ብዝወድአ ባጀት ሰፍ ዘይብል ገንዘብ ኣብዛ ሓወልቲ ብምፍሳሱ ዓብዪ ነቐፌታ እዩ ኣጋጢሞ። ካብ ሓወልታት ከይወፃና እቲ ንስርዓት ኣፓርታይድ ብምቅዋሙ ጥራይ ንኣስታት 30 ዓመታት ኣብ ቤት ማሕዩር ዝተዳጎነን ንሃገረ ደቡብ ኣፍሪቃ ካብ ባርነት ሓራ ኣብ ምግባር ዝዓበየ እጃም ዘበርከተን ክቡር ነፍስሄር ኔልሰን ማንዴላ ኣብ ልዕሊ 40 ዝተፈላለያ ሃገራት ዓለም ብምስሉን ንኽብሩ ዘለኣለማዊ ሓወልቲ ተተኺሉሉ ኣሎ። ኣብ ሃገሩ ደቡብ ኣፍሪቃ ጥራይ ኣብ ዝተፈላለያ ከተማታት ብምስሉ 19 ሓወልታት ተተኺሎም ይርከቡ። ኣብ ሃገርና ኤርትራ ኣብ 2009 ኣብ ኣስመራ ዝተተኽለ ሓወልቲ ናይቲ መበቆል ናይ ኣባሓጎታቱ ካብ ኤርትራ ምንባሩ ዝእመነሉ ኣብ ግዚኡ ኣቦ ዘመናዊ ስነ ጽሑፍ ሩስያ ተባሂሉ ዝምጎስ ዝነበረ ኣሌክሳንደር ፑሽኪን ብመንግስቲ ሩስያ እዩ ከም ህያብ ንኤርትራ ተዋሂቡ። ኣብ 226 ዓመተ ቅድሚ ልደተ ክርስቶስ ማለት ቅድሚ ኣስታት 2250 ዓመታት ዝዓነወ The Colossus of Rhodes ወይ እቲ ዓርሞሸሽ ናይ ሮዶስ ዝስሙ ኣብ ሮዶስ ትበሃል ናይ ግሪክ ደሴት ተተኺሉ ዝነበረ ሓወልቲ ኣብ ግዚኡ ኣብ ዓለም እቲ ዝዓበየ ምንባሩ ይእመነሉ። ኣብ ሰኔጋል ካብ ርእሲ ከተማ ዳካር ቁሩብ ውፅእ ኢሉ ናብ ምዕራብ ናብ ኣትላንቲካዊ ውቅያኖስ ገጹ ተተኺሉ ዝርከብ 52 ሜትሮ ዝቑመቱ ትንሳኤ ኣፍሪቃ ወይ The African Renaissance Monument ዝበሃል ሓወልትን ኣብ ሩስያ ኣብ ቮልጎግራድ ተተኺሉ ዝርከብ ጻውዒት ናይ ወላዲት ሃገር ወይ The Motherland Calls ዝስሙ 82 ሜትሮ ዝቑመቱ ሓወልትን ገለ ካብቶም ብዓለም ደረጃ ህቡባትን ዝድነቑን ሓወልታት እዮም። ኣብ ቀረባ መዓልታት ብኻልእ ትሕዝቶ ክሳብ ንራኸብ ሰላም ንኹልኹም።